ሰላማት፣ ኣብ ናይ ሎሚ መደብና ካብ ንሪኦ ፋዘር ስዉእ እዩ ንዓይ። ሓደ ምስ ወለደ ማለት ኣነ ሳሕል እየ ዓብየ። እወ። ሶ ናብዚ ምስ መጻና፣ ኣደይ ንእሽትለይ እያ። ኣብ ኣዲስ ኣበባ ኣብ ዝሓለፈ ሽዱሽተ ወርሒ 19,800 መርዓ ተፈጺሙ፣ ተመሪዖም ሰባት ማለት እዩ። እቲ ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ኣብ ዓለም እቲ ሓያል ዝበሃል ሰብ ከቢድ ሚዛን ዝስከም ዘይኮነ፣ እንታይ ደኣ ጾር ናይ ካልኦት ብፍሽኽታ ዝስከም እዩ። ንሕና ኸኣ ከም ዝበልኩም እዞም ጀነሬሽን እዚኦም ብዙሕ ጾር ብፍሽኽታ ተሰኪምና ዘለና ሰባት ኢና። ኣብቶም መጻኢ ደቅና፣ ደቂ ደቅና ክጭበጥ ምዃኑ ርግጸኛ እየ። እንተኾነ ግን ዕድል ኣይገበርናን ንሕና፣ ዘመናውያን ስዉኣት ኮይንና ኣለና፣ ግን ዋላ ሓንቲ ምቕባሉ ሓይሽ። እንተኾነ ግን እንታይ ክብል ደልየ መሲልኩም፣ ብፍላይ ኣብ ሶሻል ሚድያ ትርእይዎ ሰብ ጓል ይኹን ወዲ ብዘየገድስ፣ ወላ ኣብ ዓበይቲ ኣርቲስት፣ ወላ ህቡባት ሰባት፣ ወላ ገለ፣ ፕሊስ በቲ ብዓይንኩም ትርእይዎም ከምኡ ከይመስለኩም። ዝስሕቁ፣ ፍሽኽ ዝብሉ፣ ዘሐጉስኹም፣ ዘስሕቁኹም፣ ወላ ደቂ ኣንስትዮ ገለ ፓወር፣ ሓይሊ ስለ ዘለዎምን ስለ ዘለወን እዩ እምበር ጾር የብለንን ማለት ኣይኮነን። ሶ ነብስኹም ምስቲ ኣብኡ ትርእይዎ ኣይተወዳድሮ። እዚ ካብ ተመኩሮ እየ ዝዛረበኩም ዘለኹ፣ ምኽንያቱ ኣነ ንባዕለይ ከምኡ ይገብር ስለ ዝነበርኩ ቅድሚ ሕጂ ማለት እዩ። ስለዚ እንታይ ኢና ክንገብር ዘለና ከም ሰባት፣ ብፍላይ እዞም መንእሰያት ንሓድሕድና ክንተሓጋገዘላ ንኽእል እንኮ መንገዲ ክትርዳእ ምኽኣል። That's why እኮ እዩ ሰብ ካብ ከፍቅረካ ንላዕሊ ክርዳእካ ትመርጸሉ ምኽንያት እኮ ፍቕሪ ስምዒት እዩ፣ ምርዳእ ከኣ ንቕሓት፣ ደረጃ ንቕሓት እዩ። ዕብይ ዝበለ ማለት እዩ። ባቡር ዘይብላ ብሕታዊት ኣውሮፓዊት ሃገር መን እያ? ኤርትራ። ዋዕጽን ዕባ ዝኸርናፍ ባ ክብዮ። ኮሚደረ ብትግርኛ እንታይ ይበሃል? ሳልሳ። ትግርኛ ድዩ? ኮማንደረ። በዓል ሰብኣይ ድዮም ክበሃሉ? በዓል ሰብኣይ ድዮም ክበሃሉ? ምስኦም ትቑጸሩ በዓል ቅድሚ ኣስመራ ርእሲ ከተማ ናይ ኤርትራ መን ተባሂላ ትጽዋዕ ነይራ? ሰንዓፈ። ድምሱስ ገጽካ ትርሓቕ። ባቡር ዘይብላ ብሕታዊት ኣውሮፓዊት ሃገር። ስዑዲ ዓረብ። ዋ! ዋላ ዝስማዕ ዘይብለ። ኮሚደረ ብትግርኛ እንታይ ይበሃል? ኣታኽልቲ። ሰመረ ወደይ፣ ተጻውተኒ ኢኻ ዘለኻ፣ ምሽ? ንጸወታ ኢኻ። ቀይሕ ድብላዕ ምዃኑ። ኣንታ ተጠሊዐ ዶ? ኡይ ክብል ኣንታ። ቀይሕ ድብላዕ። ኡይ! ኤርትራ ሲ ብክሊማት ወይ ድማ ብኩነታት ኣየር ሲ ኣብ ክንደይ ትኽፈል? መነ መንከ ይበሃላ? ኣየር ናይ በየናይ ኤርትራ ኣለዋ? ዋይ፣ ኣታ ተኾይናታ እዚኣ። ኣየር ናይ በየናይ ኤርትራ ኣለዋ ድዩ? ኣወድዋ፣ ኣወድዋ ትብሎ ኣለኹ። ብኩነታት ኣየር ማለት ኣይኮን፣ ኣብነት፣ ኲናት? ዘረባ ኣቋሪጸ። ኣየለን ጫማ ጣፋ ገይረ ውላዕ እከ ኢኻ። ንህቢ ክንደይ ኣዒንቲ እኒአዎ? ኣርባዕተ። ኣንቲ ናይ ብልብኺ ዲኺ ልብኺ መሊኡልኪ ከምኡ ኢልኪ ትዛረቢ ዘለኺ? ደዊልካ ዶ ጸኒሕካ ሽኮሪና? እወ ደዊለልካ ጸኒሐ። ናይ ደሓን ደኣ ደዊልካ ምቁር ወዲ? ናይ ደሓን እዩ፣ ገንዘበይ ክትመልሰለይ። ገንዘብካ ደኣ መን ዶ ከሊእካዩ ሓቢቢ? ዋ፣ ገንዘበይ ሃበኒ እኮ እየ ዝብለካ ዘለኹ። ተውደኒ ዲኻ? ዋ፣ ይውደካ ንፈረቓን። ኣታ እወ ተእውደኒ እንዲኻ ደኣ ዝያዳ ዓለም። እወ እሞ ሃበኒ። ክንደይ ኢኻ እሞ ተእውደኒ ጅቡዐ? 10,000። 10,000 ድዩ? እወ፣ ረሲዕኻዮ ዲኻ? ኣሃ፣ ከላ። ኣታ በዚሑ እንድዩ ምስቲ ገልጠምጠም ላዕሊ ዓጠቕ ፈጠቕ ጠሰቕ መቐቕ ገለ መለስ ናቱ እኮ እዩ። ዋ። ኣነ ኸኣ እብለካስ ትሬንታ ኮራንታ ሚላ መሲልን። ኣይኮነን፣ ኣይኮነን። 10,000 እየን። ሕጂ ገንዘበይ ሃበኒ። ሕጂ ደኣ እሞ ኖርማል ክበካ እየ፣ እንታይ ጸገም ኣለዎ? ንመዓስ? ሕጂ ኣብዚ ሽዱሽተ ሸውዓተ ዓመት ከምጻልካ እየ። ዋ፣ ሽዱሽተ ሸውዓተ ዓመት ገንዘበይ ክጽበየካ? እንታይ ኣለዎ ድዩ? ደይድቅስ ትስእ እያ። ሽዱሽተ ግዜ ደቂስካ ትትስእ ወይ ሸውዓተ ግዜ ደቂስካ ትትስእ ንብል ኣለና። ነቲ ገንዘበይ? ዋታ ገንዘበይ እባ ኣይትበል። በፍንጫ ተምጽኦ። በፍንጫ ዶ ሂብካኒ ኢኻ በፍንጫ ዝበካ ደኣ? ኣብ ብርከይ ወዲቕካ ሰሳሊምካ እኮ ኢኻ ወሲድካዮ። ንስኻ ኸኣ ኣብ ብርከይ ወዲቕካ ጥልዕ ጉንብስ ኢልካ ትመልሶ። ነቲ ገንዘበይ? ዋታ ገንዘበይ እባ ኣይትበል፣ ናይ ኩላትና ገንዘብ እኮ እዩ። እዋይ፣ ንስኻ ደኣ ሓቅኻ እንዲኻ፣ ንስኻ ደኣ ጽናሕ፣ ጽናሕ፣ ጽናሕ ንዓኻ ደኣ። እንታይ ኣባህላኻ ትውስኸኒ? ና፣ ና፣ ንዓኻ ናብ ፖሊስ፣ ናብ ፖሊስ። ፖሊስ? ናብ ፖሊስ። ፖሊስ ምጭዋት ጀምዓይ። ኩሉ ቬትናመይ ሰብኣይን ክሻን ተኣሲሩ ፍታሕ። ናብ ፖሊስ ድውል ሕጂ። እዋ። ናብ ፖሊስ ሕጂ። ኣነ ደኣ ኖርማል። ቀዳማይ መደበር፣ ካልኣይ መደበር፣ ሳልሳይ መደበር፣ ራብዓይ መደበር፣ ሓሙሻይ መደበር፣ ክሳብ ሻሙናይ መደበር ቬትናመይ። ስኢልካ ኣይትሓሱ ሕራይ። ሻሙናይ መደበር ዝበሃል እንዳ ፖሊስ የለን ኣብዚ። ሓዳር። እንታይ? ቬትናመይ። እሞ ኣይትበልኒ ኢኻ ገንዘብ ሕጂ? ኣታ ተጸመም፣ ሽዱሽተ ሸሞንተ ዓመት እብለካ ኣለኹ፣ ከይትውስኽ ካብኡ ንላዕሊ። እውይ፣ ውይ ገንዘበይ። ገንዘበይ ኣይኮነን። ስማዕ፣ ገንዘብካ ኣብ ጽቡቕ ተዘየቐሚጥካዮ፣ ገንዘብካ ንመን ትእድዮ እንድሕር ዘይትግጥም ኳንካ ንሕና ንጻወተሉ። እሞ ሕጂ በጃኻ፣ በጃኻ ገንዘብ ኣድልይኒ፣ ሸጊርኒ፣ በጃኻ ሃበኒ። እንታይ ደኣ እሞ ካብ መጀመርታ ከምዚ ደይ ትብል? ኣይትሕረቕካ። ደም ከይትድይበካ፣ ሽኮር ከይትዘለካ። ደሓን ሕራይ፣ ሃበኒ በጃኻ። ኣጉዲለልካ ኣለኹ፣ ብዚ ክልተ ሰለስተ ዓመት ክበካ። ወይ፣ ኣታ በጃኻ ገንዘብ ሃበኒ። ህድእ እሞ በል፣ እግርኻ ማይ ዝሑል እቲኻ፣ ሽጎማነ ተጠምጢምካ ትንቅልዕት እሞ ደቀስ። ሽዑ ከልዮ ከልዮ መሓሮ መሓሮ ከብለካ። ንመን? ነቲ ተለቂሕልካ ዘሎ። ዋ። ደፋራይ ትበለኒ ያይ መዓረይ። ኣብ ኣዲስ ኣበባ ኣብ ዝሓለፈ ሽዱሽተ ወርሒ 19,800 መርዓ ተፈጺሙ ተመሪዖም ሰባት ማለት እዩ። እቲ ኣዛራቢ ዘሎ ግን ካብዞም 19,800 ዝተመርዓዉ እቶም 5,805 ኣብ ሽዱሽተ ወርሒ ምፍትሖም እዩ። ካብዚ ዘገርም ከ እቶም 1,750 መርዓውቲ ምስ ተመርዓዉ ኣብ 30 መዓልቲ ዝተፋትሑ እዮም። ዝተረጋገጸ ዜና እዩ ክቡራት ተዓዘብቲ። ሲጀመር ኣነ ዘይተረጋገጸ ዜና የምስእን። ንሰብ ገሪምዎ ዘሎ ግን ኦኬ ምስቲ ብዝሒ ህዝቢ ክንድዚ ብዝሒ መርዓ ክፍጸም ይኽእል እዩ። ግን ክንድዚ ዝኣክል ፍትሕ፣ ክንድዚ ዝኣክል ፍትሕ ዋ ምኽኣሎምስ ብዙሕ መዓዳ እዩ ዘሎ ብዛዕባ ሓዳር። ብዛዕባ ሓዳርስ ኩሉ እዩ ዝምዕድሎም። ብዙሓት እዮም ዘለዉ። እንታይ እዮም እቶም ሰባት ከምሎም መዓዳ እዩ ዘይበዝሕስ ከምሎም ፍትሕ ከዓ ዘይበዝሐ። ዋ ኣብ መዓልቲ 10 ቪድዮ ናይ ሓዳር ምኽሪ እንተትዘርጊሐንስ ንለይታ ከዓ 30 ሰባት ተፋቲሖም ይሓድሩ። እንታይ እቲ ሽግር ክቡራት ተዓዘብቲ? እንታይ እቲ ጸገም? እንታይ እቲ ሽግር? ዎ ከቢድ እዋን፣ ከቢድ እዋን፣ ዎ ከቢድ እዋን፣ ከቢድ እዋን፣ ከቢድ እዋን። ኣይሳእንና። ላይክ ኣይትረስዑ። ጋዜጠኛ ነሽነሽ ካብ ሃገረ ጀርመን። ሰዓት 5 ይብለካ ኣለኹ ኤርምያስ፣ ከምዛ ንስኻ ትሰርሓ ሰዓት 5 ሰባሕ ተሲኡ ሰዓት 6 ምሸት ዝምለስ 10 ዓመት ዝሰርሐ ሰብ ይፈልጥ። ኣነ ብውሕዱ 50,000 60,000 ንሕዋቱ ዝኸፈለ ከእትዎም ንፈቆዶ ዓለማት ኣብዚ ኤሮጳ። ኣብ ኤሮጳ ዘሎ ሰብ ኤርምያስ ዋላ ኣብ ኣሜሪካ ይፈልጥ፣ ኣብ ኤሮጳ ብዘይ ፕላን እዩ ዝነብር ንኣፍልጦ ኮነካ። ምክንያቱ ፕላን ተጌርካ ሃንደበት ሓፍትኻ 7,000 ክፈለላ ብሉካ ኣብ ትግራይ እንታይ ትገብር? ክትምርዖ ኢልካ ዝኣከብካዮ 15,000 ቢዝነስ ግበረለይ ንካናዳ ትብለካ ሓፍትኻ። ስለዚ ንኤርትራ ደዓልያ ዘሎ እቲ መንግስቲ ክስከሞ ዝኽእል ዝነበረ ሓላፍነት መንእሰይ ኤርትራ ተሰኪምዎ። ፈትዩ ድዩ መሲልካ ምስ ሙሉእ ኣእምሩ ኣብ ፈቆዶ ፋብሪካ ዝሰርሕ ዘሎ ኤርትራዊ? ምክንያቱ ንምንታይ መሲልካ ኤርሚ ሓወይ ኣብ ፈቆዶ ፋብሪካ ክሰርሕ ካብ ብንእሽትኡ ትሒዙ ዝኣተወ እኳ ካብ መጀመርታ ምስ መፀ፣ ምክንያቱ ስድራ ክኣሊ ስለ ዝነበሮ። ክንደይ ደኣ ወርቂ ሸይጣ ኣብዑር ሸይጣ መፅያ። ስለዚስ እቲ ብዓዲ ዘሎ ኢሹ ከይተፈትሐ ናይ ኣብ ደገ ዘሎ ሰብ ኢሹ ይፍታሕን እዩ። ንመርዓ ትመፅእ ጓል ሓትነኻ ትምርዖ ክንዲዚ ስደት ትበሃል፣ ጓል ሓወቦኻ ትምርዖ ክንዲዚ ስደት ትበሃል። እስኻ ኢኻ ዝኣኽለካ ኣብዚ ገዛ ብስብስ ይኣኽለካ ብለን እንዳተዛረብኩ ድርባይ ታዴኻ ኮይኑ እዩ ዝኣኽለኒ። Hey, beautiful. Hello. ጽብቕቲ ኢኺ፣ ከመይ? Hello? ትብል ረሳሕ ጨምላቕ ብስበስ። ቲክቶክ ላይቭ ኣብ ንዕለሉ ነበርናሲ ደቂ ኣንስትዮ እንታይ ኢለናና? ኣወዳት ሃይ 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 ኢልኩም ትፅሕፉ፣ ኣብ መዓልቲ 30 ሃይ ይመፀካ፣ ምስ ግዜ ኣይትምልስን ኢኻ። ተዘይመሊስካ ሽዑ እንታይ ገብሩ እስኪ? ፀርፊ ሰዱልካ ኢለን። ኣዝዩ ዘሕፍር ነገር እዩ። ድሕሪኡ ከዓ ፍሉይ ኬዝ ኣሎ። ሃይ ገለ ብሉ እሞ ዝስተሓን ይመስል ስእሊ ከማን ኣለዎ እቲ ፕሮፋይሉ። ሃይ ተይልካ ኢኻ እንታይ ኢሉ ምልሰልካ? ሃይ። ዋ ኣነ እኮ ገፀይ ሓቢአ ስሒቐ ሽዑ። ኣዝዩ ዘሕፍር እዩ። ብዝኾነ ሰብ ክትላለ ደሊኻ፣ ጓል ኣንስተይቲ ክትላለ ደሊኻስ ሰላም ከመይ ውዒልኪ፣ ስእልኺ ፈተዮ፣ እቲ ዝሰራሕክዮ ቪድዮ ደስ ኢልኒ፣ ኣበይ ቦታ እዩ፣ ኣብኡ ነይረ እየ መስለኒ፣ ቅድሚ ሕጂ ኣብ ከምዚ ርእየኪ ነይረ፣ ኣብዚ ድዩ ነይሩ ገዛውትኺ፣ ኣብዚ ዲና ንፋለጥ፣ ሃይስኩል ኣበይ ነይርኪ ገለ ኢልካሲ ንእሽተይ ድሕሪ ኢንትሮዳክሽን ተዳ ጌርካስ ምናልባት ክትምልሰልካ ትኽእል። ብሓፈሻ መብዛሕትኡ እተን ደቂ ኣንስትዮ እንታይ እየን ዝሪኣ? እቲ ኤፈርት፣ ነዛ ፅሕፍቲ እዚኣ ክፅሕፍሲ ደኺሙ እዩ፣ ገለ ሰከንድታት ገለ ደቃይቕ ደኺሙ እዩ እሞ ምልሰሉ ኢለን እየን ዝምልሳልካ። ድሕሪኡ ቀስ ኢለን ንሪኣኻ። ዓለም ግን ዝኸደ ተመለሰ እንድዩ ከምዚ ገይረ ንብዙሓት ኣወዳት ከም ዝትሪእዎ ዘለኹም ኢግኖር ገብራ እሞ ድሓር ዝቐረበን ወዲ ዝቐረብኦ ኩነታተን ደስ ኣይበሎን ወይ ኣይፈተዋን ክርሕቕ ምስ ጀመረ ንዓይ እኳ ደለይተይ ብዙሓት እዮም ኢለን ይዛረባ። ንበዓል መን እስኪ ፅብፅባ? እዚኦም ከምዚኦም ዝፃረፉ ፅብፅባልካ ንዓይ እኮ ደለይተይ ብዙሓት እዮም ትበሃል። መቸም ዓለም ኮለል፣ ዓለም ከባብ ክትበሃል እኮ ከምዚ እዩ። ዓለም ቦሻዕ ክትብል ሓቂ እያ። ኣያ ከሰተ፣ እዚ ባቡር ይጸደፈት ይመስል ገጹ፣ ንዓይ ጓል ኣቢኒ። ኣቦይ ኣነ ጸሊኤ እየ። ሰላም ኣይብሎን እየ፣ ኦኬ? ብእንግሊዝ ጌርካ እንዶ ማሰ በለሎ። ደሓር ናብ ኣዴኻ ኸይድካ ተስምዓ። ኖ፣ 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 ሚሊ። ብእንግሊዝ ማሰ የለን፣ ኦኬ? ግጥሚ ኣሎ፣ ማሰ የለን። ደሓን፣ ኣነ ማሰ ይብለልካ እሞ፣ ሽዑ ደሓር ነዴኻ ኸይድካ ተስምዓ። ኦኬ፣ እስኺ ስማርት ኢኺ፣ ብጣዕሚ ኢኺ ስማርት፣ ኦኬ? ወለከ፣ እንታይ ኢኺ ማሳርት? ኣነ ሚለና ሃንስ ጊላይ ቡጽዓይ እየ ዝበሃል። ኦኬ፣ ኣነ ዮሴፍ ሃንስ ጊላይ ይፈለጥ። ጊላይ ኢልካ እንታይ ትብል? ኣዲኡ ትሸቅጠሉ። ኦኬ፣ ዮሴፍ ሃንስ ጊላይ ኣዲኡ ትሸቅጠሉ። ብሽዑ ኸ ሒዘያ ኣለኹ፣ ተረዲኣትና ኣላ። ዋ፣ ኣባሓጎኻ ኣዲኡ ትሸቅጠሉ ድዩ ሽሙ? ኣነ እንታይ ይፈልጥ? ንስኺ ንዓይ ከምኡ ኢልክኒ። ደሓን፣ ክሳብ ሸውዓተ ዝበጽሕ ክነግረካ እየ። ሕጂ ግን ወየ ክብለልካ እየ። ኦኬ። ወየ፣ ወየ፣ ወየ። ወይ ኣነ ዮሴፍ ስም ሰሎማይ። ካብ ኣማሪካ ዝመጻኹ ብነፋሪት ሰማይ። ዓደይን ስድራይ ንምርኣይ መለይ ጸኒሓትኒ እዛ ጸሓይ። ምርዓዋ ኢለዮም ከሊኦምኒ ስድራይ። ብጓሂ ኣልዒለ ሻንጣይ። ሚለን መሊሳትኒ፣ ሚለን ሃንስ ጊላይ። ያ፣ ያ፣ ያ። ኢልካ ወየ ትብል። ኖ፣ ኖ፣ ኖ። እዚ በርቲዑ፣ እዚ እንግሊሽ ኣይከውን እዩ፣ ኦኬ? ትግርኛ ብርቱዕ እዩ፣ ኣይከውን እዩ እዚ፣ ኦኬ? ዮሴፍ ሓወይ፣ ሕጂ ናይ ኣቦይ ዘረባ ገዲፍካ ናይ ኣደይ ዘረባ ስማዕ። ኣነ ንዓኺ ይሰምዕ፣ ኣነ ንዓኺ ይፈትወኪ፣ ኦኬ? ሕጂ ንመለይ ፈቲኪ ኣሎ በለያ፣ ኦኬ? ንፋዘር፣ ኣያ ከሰተ ጸሊኤዮም ኣለኹ። መለይ እኮ ትፈትወካ እያ። ስቕ ኢላ፣ ዮሴፍ ኣሎ ዶ? ዮሴፍ ኣሎ ዶ እያ ትብለኒ። ያ፣ ያ፣ ትፈትወኒ እያ። ኣቦይ እዩ ንዓይ ኣቢኒ ዘሎ፣ ኦኬ? ያ፣ ያ፣ ሕጂ እንታይ ንገብር? ርብቃ፣ ኣስገደት፣ ጸጋ ይረኽበን ደልየ ኣለኹ፣ ኣሕዋተይ ኣነ ይርእየን ናፊቐየን ኣለኹ። ኣቦይ ሓውኽን መጺኡ ኣሎ ኢሉ ልኢኽለን ነይሩ። ፍቱው ከተብለን ኢኻ። ከመይ፣ ጽቡቓት እየን? ካብ መለይ ይጽብቓ? ንዓኺ ይመስላ? ዋ፣ ክንዳይ ደኣ ከመይ ኢለን ክመጻ? ኣነ እኮ ጨጉሪ ገዲፍካ ወርሒ ቆላ እየ ዝመስል። ያ፣ ያ፣ ንስኺ እንታይ ትመስሊ? ቆላ፣ ወርሒ ቆላ፣ ንስኺ ጽብቕቲ እየ። ግን ብዙሕ ቶኪን ዘረባ ኣይትፍተዊ። ኣረጊት ከይብሉኺ፣ ኦኬ? ሕጂ let's go, let's go. ወይለከ ዮሴፍ ሓወይ፣ መለይ መጽያ። መን ነጊርዋ ኣብዚ ኣለኹ? ንዓይ ደልያ መጽያ? ንዓይ ደልያ? ኣይፈለጥካን እምበር መለይ እኮ ትፈትወካ እያ። ርባ ርባ ዘለኻ ጎበዝ። ንዓ ናባይ ንዓየ ክትብለካ። ያ፣ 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 ያ። ኣነ ኸ እንታይ ኢለ ደርፈላ ኣነ? ንስኻ ድማ ርባ ርባ ዘለኺ መለየ። ናባይ ንዓየ። ያ፣ ያ። ኢልካ ደርፈላ። ኣንቱም ደቂ ዮሃንስ፣ ሎምስ ተጸሊልኩም። ሎምስ ከ ኣብዚ በረኻ ሳዕስዒትን ደርፍን ተራእየኩም። ከምኡ እቲ ግዜ ጓለይ ኣያ ከሰተ። ዶ? ጎበዜ ትጣዕመቴ፣ ጎበዜ ትጣዕመቴ። ያ፣ ያ፣ ያ። ናበይ ደኣ ኢልኪ ጨው ቀትሪ? ኣብዛ በረኻ መልእኽቲ ኣላትኒ፣ ቀልጢፈ ጋእ ክብል እየ። ንቃት እዩ። እንታይ ደኣ ሎማዓንቲ ማራ ተቐያይርካ ንገለ? ብጣዕሚ ሸኪርካ። ናይ ቀደመይ ሽኮር። እወ፣ ግን ልዕሊ ኩሉ ነገርስ ሎማዓንቲ። እንታይ ግን? እወ ኖ፣ ክትስሕቕ ገለ ርእየካ ኣይፈልጥን እየ። ሎማዓንቲ ግን ሕልፊ ኩሉ መዓልቲ ማራ ጽቡቕ ኣለኻ። እንድዒ፣ ምናልባት ሰኸመይ ዘሳኽመኒ ሰብ ረኺበ ይመስለኒ። እሞ ሎማዓንቲ ንኺድ በል። እዛ ቤላ ዘላ ሙድካ ኣብ ሓደ ባር ከይድና ገለ ዓይነት ጌርና ንካየድ። ሙድና ንቐጽላ። ካብዛ ጋዕ ግጥም ዝመልኣ ዓለም ንውጻእ። በቃ ሃው ንበል። ፍሪ ኣፕ። ፍሪ ምዃን ምብራር ገለ ዝበሃል ነገር የለን በጃኺ። ደሓር ከኣ ምርሳዖም መፍትሒ ኣይኮነን። ካብ ክውንነት ክንሃድም ኣይንኽእልን ኢና። ንግዜኡ ክንክወል ንኽእል ንኸውን። ደሓር ግን ተመሊስና ናብኡ ምውዳቕና ኣይተርፍን። ሓቂ እኮ እየ። እዚ ካብ ሓቂ ገለ ንሕብኦ ንፍትን ዘለና ኩሉ ነገር ኣጽሊኒ። ሕጂ ኸኣ ምስ ክውንነት ምግጣም እስከ ንጀምር። እዋ። እንታይ ክገብረና እዩ? እንታይ ኢልካ? ብጣዕሚ ኸኣ ለቢምካ፣ ምስ ጨጉርኻስ ወላ ሓሳብካ ተቐይሩ። ኣይርድኣንን እዩ። ኣተሓስባይ ድዩ ተቐይሩ? እወ፣ ሓቅኻ እንዲኻ እዮበይ። ግን ሓደ ሓደ ግዜ ካብ ጫውጫው ገለስ እልይ ምባል ኣገዳሲ እዩ። እሞ ንሕና እኮ ሓደ ሓደ ግዜ ኣይኮንና ንደሊ ዘለና። ኩሉ ግዜ ኢና ዘለና። እንታይ እሞ ሕጂ? ኣይከይድን እየ ገለ ድዩ ዝኸውን ዘሎ ዘረባኻ? እወ ኖ፣ ህድማ በዚሑ። ደኺመ እምበር ዝተቐየረ ነገር ከኣ የለን። እምበር ከ ንስኻ ዲኻ? ሎማዓንትስ ጠቕሊልካ ተቐይርካኒ። ኣነስ ኣነ እየ። ተለዊጠ ግን ክኸውን ይኽእል እዩ። ግን ኣትሊስት ካብ ነብሰይ ከይሓባእኒ እየ ዘለኹ። ዋ፣ እሞ እዛ ዓለም እኮ ትሪኣ ኢኻ ዘለኻ። ትቃጸል እኮ እያ ዘላ። ንሕና እንታይ ንኹን ከመይ ንኹን ጉዳይ ኣይኮነን። ዓለም ሎሚ ይግድሳኒ፣ ጽባሕ ንግሆ እውን ኣይግድሳኒ። ብዛዕባ ነብስና ባዕልና በቃ፣ ባዕልና ኢና ንሓስብ ዘለና። እዋ፣ ኣነ ሎሚ እዮባ ገለ ኢኻ ኮይንካ። ኣብ ምንታይ ኢኻ ሓዲርካ ጭቕጭቕካኒ እኮ። ብጣዕሚ ኢኻ ጭቕጭቕካኒ። እው። ሰብኣይ ርእሲ ሰበይቲ ማለት ብናትካ ኣተሓሳስባ ከመይ ዝበለ እዩ? እዋይ ሄራ ሓፍተይ፣ ከባድ እንድያ እዛ ሕቶ። ብናትካ ኣተሓሳስባ ጥራይ ትምለስ። ማለት ቃል ኣምላኽ ስለ ዝኾነ እየ። ቃል ኣምላኽ ከዓ ፅቡቕ ማለት ንስኻ ትኣምነሉ ነገር ኢኻ ትነግረኒ። ተረዲኤኪ፣ ተረዲኤኪ። ሕጂ ኣነ ከም ትምህርቲ ዝሰማዕክዎ ከካፍለኪ እሞ፣ ምክንያቱ ቃል ኣምላኽ ብይመስለኒ ስለ ዘይዝረብ እንታይ ክብሉ ሰሚዐ፣ መብዛሕትና ንጋገ ኢና። ሰብኣይ ርእሲ ሰበይቲ ማለት ሲ እቲ ሰብኣይ ነታ ጥቕሲ እቲኣ ዱላ መትሓዚ ይጥቀመላ እዩ። እታ ሰበይቲ ከዓ ትፈራርሐላ ገለ ኮይኑ እዩ ወሪዱ ናብቲ ሕብረተሰብ። ናብ ገለገለ ሸነኻቱ ክንሪኦ ከለና ሲ ሰብኣይ እኮ ርእሲ ሰበይቲ እዩ ዝበሃል፣ ትሕት በል ገለ መለ። እቲ ዓውዱ ግን እቲ መልእኽቱ ግን በቶም ሊቃውንቲ ክንሰምዖ ከለና ክምህሩና ከለዉ ከምኡ ኣይኮነን። ሰብኣይ ርእሲ ሰበይቲ ማለት ዝሮ ዝሮ ሰበይትስ ካብ ኣዳም እያ ተረኺባ። ምንጫ ማለት እዩ። ምንጪ ማለት እዩ። ሰብኣይ ርእሲ ሰበይቲ ማለት ሲ ምንጪ ሰበይትስ ሰብኣይ ማለት እዩ። ካብ ኣዳም እያ ምሽ ተፈጢራ ተረኺባ ሄዋን። ምንጪ እዩ። ኣብ ካልእ ሕጂ ምንጪ ምዃኑ ተረጋግጸሉ ንምንታይ እዩ? ክርስቶስ ሲ ኢሉ ኢየሱስ ክርስቶስ ብገዛእ ርእሱ ዘይኮነ ሲ ኣብ ዝበሎ እዩ ዝገብር፣ ኣብ ዝበሎ እዩ ዝሰርሕ ዘሎ ገለ ዝብል ጥቕሲ ኣለና። ተረዲኽኒ? ክርስቶስ ትሕቲ ኣብ እዩ ማለት ግን ኣየስምዕን እዩ። እንታይ እዩ ደስምዕ? እዚ ክትርጎም ከሎ ምንጪ ኣብ እዩ። ልቢ ንብል ምሽ፣ ኣብ ልቦም ወልድ ቃሎም መንፈስ ቅዱስ እስትንፋሶም ንብል ምሽ። ሕጅስ ኢየሱስ ክርስቶስ ካብ ርእሱ ዘይኮነስ ኣብ ዝለኣኾ ዘበለ እዩ ኩሉ ዝገብር፣ ኩሉ ዝብል ጽሑፍ ኣሎ። ትሕቲኡ ግን ኣየስምዕን። ምንጪ ኣብ እዩ፣ ልቢ እዩ ምንጪ ማለት እዩ። ስለዚ እዚኣ ከዓ ሰብኣይ ርእሲ ሰበይቲ ክብል ከሎ ምንጪ ናይ ሰበይቲ ሰብኣይ እዩ እምበር ልዕሊኣ እዩ ማለት ኣይኮነን። ስለዚ ክእዝዝ ኣለዎ፣ ክመልክ ኣለዎ ገለ ኣይኮነን ደስምዕ ማለት እየ። ተረዲእኽኒ? ኣብ ሓዳር ክትህሉ ከለኻ ሲ ንስኻ ዘይበፃሕካዮ ሰበይትኻ ዝበፅሐቶ ኣላ። ስለዚ ትዕድልቲ ንዓኣ ትባ እሞ ኣብቲ ኣጋጣሚ እቲ ከዓ ንሳ ትመርሐካ። ኣነ ርእሲ ኢልካ ጥራይ ኩሉ ዝኽየድ ኣይኮነን። ንኣብነት ዋላ ዕድመ ከቕርቡልካ ከለዉ ናይ መርዓ ድዩ ናይ ካልእ ድዩ ገለስ ናብ ኣቶ ክስቶ እዩ ዝፀሓፍ። ከምኡ ስለ ዝበለ ግን ንስኻ ጥራይ በይንኻ ትኸይድ ማለት ኣይኮነን። እንታይ ኮይኑ ደኣ ከምኡ ተፃሒፉ? ምንጪ ንሱ ስለ ዝኾነ፣ ምንጪ ናይቲ ገዛ ንሱ ስለ ዝኾነ እዩ። እቲ ምንጪ ርእሲ ወይ ድማ ላዕሊ እዩ ገለ ኣየስምዕን እዩ። ሓሳበይ ተረዲኣትክላ? ተረዲእካ እዩ ምንታይ? ያ። ፋዘር ስዉእ እዩ ንዓይ። ሓደ ምስ ወለደ ማለት ኣነ ሳሕል ዓብየ። ሶ ናብዚ ምስ መፃና ኣደይ ንእሽትለያ፣ ብጣዕሚ ንእሽትለያ ነይራ። ሶ ክትምርዓዋ ኣለዋ ገለ። ሕጂ ኣብኡ ዝፍጠር ናይ ንእስነት በሎ ገለ መለ ገለ ብዙሕ ገልጠምጠም ኣብ ህይወት ሓሊፈ። ክሳብ ደገ ይሓድር፣ ግዳም ሓደር ይፈልጦ እየ ኣነ፣ ደቂሰሉ እየ። ኣዝዩ ክራውድ ዝኾነ ህይወት የሕሊፈ። ምሻሎ ብጣዕሚ ተሪር ዝኾነ ህይወት የሕሊፈ። ሕጂ ኣደይ ግን ሓንቲ ቃል ትዛረበኒ ነይራ። ከምዚ ኣብ ሓንጎልካ ክትበፅሖም ትደሊ ተስፋ ተዘይቆሪፅካሎም ይብፅሑ እዮም። ኣደይ ንዓይ ማለት ዓለም እያ ንዓይ ኣደይ። ምሻሎ ደድሕረይ ትኸይድ። ወርሒ ገዛ ይኣቱኒ፣ ይበኣስ፣ ምስቲ ዘሎ ኩነታት ይበኣስ። ትእብስ፣ ካብቲ ገዛ ትስጎግ ገለ። ኣሕዋተይ ከዓ ተወሊዶም ማለት እዩ። ሕጂ ኣደይ ብፅፍራ ኣዕብያትኒ፣ ምሻሎ ዘይቀልዓለም ብፅፍራ ኣዕብያትኒ። ግን ነዊሕ ዓመታት ኣብ ጎደና ዳርጋ ወፅየ ኣነ። ኣብ ጎደናስ ነዊሕ ዓመታት ወፅየ። ዳዓርከይ ይድቅስ፣ ትስከፍ፣ ክልተ መዓልቲ ምስ ደቀስካ ትኸይድ ኣብታ ካቴድራል ወላ ሽወያ ገለ ትገብር፣ በቲ ትወፅእ፣ ዳክስቶ ትኸይድ ገለ። ሕጂ እቲ ህይወት ኣዝዩ ዓፂቕ እዩ፣ ምሻሎ። ኣብ ትምህርቲ ካብ መሳቱኻ ትፍለ፣ ትሕዝቶ የብልካን፣ ጫማ የብልካን፣ ክዳን የብልካን፣ የሰክፈካ እዩ። ትምህርቲ ተቋርፅ፣ ትገድፎ ተብል። ግን ንኣርቲ ብጣዕሚ ይጠቕመካ እዩ፣ ምሻሎ። ንህይወት ሲ ኣዚኻ ክትሰግሮ ከም ትኽእል፣ ምሻሎ። ደሓር ከምዚ ኣነ ብባህረይ ከምዚ ናይ ኣደይ ክኾን ይኽእል ገለ ኣይፀዓድኒ፣ ከምዚ ምሻሎ፣ ከምዚ መፂንሲ፣ ከም ሽግር ገለ መፂንስ ኣይፈርሕን እየ። ክላኖ እግዚኣብሔር ንፅቡቅካ ክኾን ይኽእል እዩ። ንሓደ ተመክሮ ክኸውን ይኽእል እዩ ንፅቡቅ። ሳላ እግዚኣብሔር ከዓ ኣብዚ ደረጃ እዚ በፂሕና እምበር፣ ደገ ፈልጦ እየ፣ ምሽቃጥ በለስ ፈልጦ እየ፣ ባስቲካ ምሽቃጥ ፈልጦ እየ፣ ምጥማይ ከዓ ፈልጦ እየ። ማለት ጠሚኻ ወረ ሙሉእ መዓልቲ ጠሚኻ እውን ፈልጦ እየ። ኣብ ቁሪ ምድቃስ ፈልጦ እየ፣ ኣብ ማሙቕ ምድቃስ ከዓ ፈልጦ እየ ማለት እዩ። ሕጂ ወዲ ሰብ ግን ተስፋ ክቆርጽ የብሉን። ከምዚ ብሰንኪ ናቶም ብዙሕ ነገራት ባህርታት ተጥሪ ኢኻ። ብሰንኪ እቲ ናቶም ብዙሕ ነገር ይጎድለካ እዩ። ንኣብነት ትምህርቲ ይጎድለካ፣ ምስ ሰብ ምቅርራብ ይጎድለካ፣ ገለ መለ እዩ። ግን መወዳእትኡ እንድሕር ደኣ ሕልሚ ኣለካ፣ ሕልምኻ ከይበጻሕካዮም ኣይትተርፍን ኢኻ ማለት እዩ። ስለዚ ነታ ዘለኻያ ደይኮንካስ ንመጻኢ ክትሓስብ ኣለካ ማለት እዩ። እምበር ኣዝዩ ተሪር ዓቐብ እየ ሓኺረ ኣነ። ተሪር ተሪር ከምዚ ሸተተት ደብል ገለ መለ እየ ወፂአ መፂአ ማለት እዩ። ሓፍተይ፣ ሞባይለይ ደኣ ቻርጅ ወዲኣ ኮይና ዘይተደውሊ። ጸገም የለን። እታ መልእኽቲ ፕራይቨት ስለ ዝኾነት ርሕቕ ኢለ ተተዛረብኩ ሽግር ኣሎ? ብዝኸድካዮ ዘይትምለስ ከይትኸውን እምበር፣ ከም ትምለስ ርግጸኛ ተኾንካ ጸገም የለን። ኣተይ ተኾንክቲ፣ ኣነ ከምኡ ዓይነት ሰብ መስል ድየ? ኢሂ፣ ሰራቒ ፍሉይ ምስሊ ኣለዎ ድዩ? ሓቅኺ። ግን ደሓን ደዊሎም ኢልካ መስል። ኣጆኻ እባ፣ ጸወተካ ይጸንሕ። ሙሉእ ሽመይ ምናሴ ካሕሳይ ይበሃል። ብዝኾነ ዕድል ጌርክለኺ፣ እቲ ዝደወልኩሉ ሰብ ከማን ሞባይሉ ጥፊእዋ እዩ ዘሎ። እዋ፣ ሞስ ሞባይሉ ምጥፍኡ ከመይ ገይረ ኣነ ዕድለኛ ይኾን? እዋ፣ ብውሕዱስ ሕሳብኪ ሴቭ ጌርክለኺ። ብዝኾነ ቴንክ ዩ። ገንዘብካ። እንታይ ክትኾኒ ዘለኺ እባ? በጃኻ ኢለካ ስቕ በል ከይትዛረበኒ። እዚ ኩሉ የውሂን የውሂን፣ ሕጂ ሕጽይትኻ ምስ መጸት ክትቅይረኒ ጀሚርካ ምሽ? ኣነ ገድድ፣ ንዓኻ ክብል ኩሉ ዕድላተይ ዝኸስር ዘለኹ። ኣቲ ጓል፣ ሕጂ እውን ትህወኽንን ትውዕንን ኣለኺ። ቁሩብ ሓግዝኒ። ዋ፣ እንታይ ክትገብር ነታ ሕጽይትኻ ኣብቲ ገዛኹም ኮፍ ኣቢልኩማ? እንታይ ደኣ ክገብራ፣ ጉሕፋ? ትጉሕፋ እወ። ወዲ ካሕሳይ ዶ? ኣቲ ጓል። ሓቂፍካ ኢኻ ሓዲርካ ምሽ? እንታይ እሞ ጸገም ኣለዎ ሓቂፈያ እንተሓደርኩ? ክትፈልጥ ይሳቕ፣ ንስኻ ግን ሓደ ባዕለገ ኢኻ። ኣይብሉኽን እዮም፣ ባዕለገስ ኣይብሉኽን። እዚ ትብልዮ ዘለኻ ምሳኺ ጥራይ እየ ዝፈልጦ። ስማዕ፣ ኣነ ዘርኣኹኻ ህይወት ኣብ ሕጽይትኻ ክትደግሞ ፈጺመ ኣይፍቅደልካን እየ። ወቲ እስኺ ንዓይ እንታይ ክፍሊጥክኒ? እዚ ኩላትና ንፈልጦ ዓለም እባ ናይ በይንኺ ጌርኪ ትውሰድዮ? ስምዓኒ፣ ሕጂ ሕጽይትኻ ካብቲ ዘላቶ ገዛ ትሰጓ ዲኻ ኣይትሰጓን ኢኻ? ካብ ልበይ ዝሰጎግኳ እባ ኣኽላ። ግዜ ኮይኑ እምበር ኣብ ሓደ ደንበ ዝዓበና ኣሕዋት እምበር ኢና። ሕቑናትኩም ኪዳ ሓጹር ይደርበ። ንዓይ ኣይግድሸንን እዩ። የዊን፣ ማዕረ ክንድዚ ዲኺ ስዲ? ንዓይ ስዲ ትብለንን ኢኻ ንስኻ? እብለክን ፈረቓን እብለኪ ኣለኹ ኣነ። እንታይ ዝኣመንክዮ ነገር ስለ ዘለኪ ክንድዚ ጠራራዕ ትብልለይ ዘለኺ? ስምዓኒ፣ ኣነ እንትርፎ ፈጣሪን ነብሰይን ንማንም ሰብ ኣሚነ ኣይጓዓዝን እየ። ንዓኻ ኣሚነ ዝተጓዓዝኩ ከማን ብጣዕሚ የጣዕሰኒ ኣሎ። ንወዲ ካሕሳ ኣቲ ክጸፍዓኪ እየ፣ ስነ ስርዓት ግበሪ። ኢሳቕ ጋጊኻኒ ዲኻ? እስከ ሰብኣይ ኮንካ ጽፍዓኒ። ናል ኣቡኽ። ኣርባዕተ ሓሙሽተ ጓብዝ ብሓንሳብ ዛሕ ከም ዘብል። ለባማት ከኣ ኣርባዕተ ሓሙሽተ ዝወደቑ ጉባዝ የልዕሉ። ዕሽነት ተጠሪዝካ ኣይትኺድ። ፓው! በል እዚኦም ስትፍንስ ከብሉ እዮም ክልተ ኣውዑር ተራኺቦም። እሞ ንስኻ ኸኣ ብሌላ ተጻዊትካ ደቂስካ ኣይትሓድርን ኢኻ ይብለካ ኣለኹ። ዘሕድርን ዘየሕድርን ንስኻ ኣይኮንካን ከኣ እብለካ ኣለኹ ኣነ። እታ ትገብራ ምድሪ ትምሳኻ። ደሓን ደሓን፣ ፈኪረ ጥራይ ዝኸይድ ከይመስለካ። ኪድ ሕተተለይ። ብቐዳማይ ምስ ሓደ ብገለ ተሓራሪቕና ብሓንቲ ካሶቲ ሞት ተንኪፉ ከም ዝምለስ እየ ገይረ። ሰሚዐ እንድየ፣ እታ ዋንጫ ጉማረ ወሲድዋ ይብሉ ነይሮም። ኣታ፣ ንዘይትበኣስ ኢኹም ልብና ክሳብ ትወጽእ ኣጉይኹምና። ዝርእየልና ዘይብልናስ ተባኢስና ኣይተባኢስና ትርጉም የብሉን ኢልና ብስምምዕ ገዲፍናዮ። ሃየ እሞ ጀምሩ፣ መጺአ ኣለኹ። ውሒጥካ፣ ቁሩብ ተኣከቡልና። ስማዕ ኣታ ንስኻ ምስክር ኣለኻ። ናይ መወዳእታ ኣጠንቂቐዮ ኣለኹ። እዚ ዝሓስቦ ዘሎ እንተዘየቋሪጽዎ ብኢደይ ከጥፍኦ እየ። ንምጥፋእሲ ምስክር ኣይከውንኒ። ኣታ፣ ብእግዚኣብሔር ተፈጥረ ብሰብ ኣይጠፍእን፣ ስቕ ኢልካ ሃለውለው ኣይትበል። ኣብ ግጅፊ ዘሎ ዕሽነት መቸም ዘርዚርካ ኣይውዳእን። እዛ ስጋ ምጥፍጣፍ ዘይፈትዋ ኣነ፣ ስጋ ግና እንድዩ፣ ንልቢ ይጽይቐልካ። ተተረዲእካ ዲግሪ ዘለዋ ዘረባ እያ። ከይደ ተረኽበ። በቃ ዘወደ። ኣጆኻ፣ በቃ። በቃ ዘወደይ፣ ኣብ ካልእ ሕጽረተው እዛ ጓለይ። ይኣኽለካ። ኣብ ነገርኩም እባ ኩሉ ክትፈልጦ ጽቡቕ እዩ። ግን እንታይ እየ ክብለኩም ደልየ? ካብ ምሒር መሃረምቲ እግሩ ሓሲኹ ምኻድ ይስኢን ነይሩ። ወይ ኣቦይ እንታይ ተማሂርካ ተትብሉኒ፣ እዋ፣ ኣቦይ እቶም ምስኡ ዝዓበዩ ተዝነግርኹም ካልእ ምበልኩም። ሓደ ኣቦይ ካብ ብመሰረቱ ብጉልበቱ ዝኣምን፣ ሓያል፣ ከምዞም ኣብ ጂምናዝየም ዝውዕሉ ዘለዉ ከምኦም ዓይነት ሰብኣይ ነይሩ። ብኣፍልጦ ድማ ኣዝዩ በሊሕ እዩ ማለት እዩ። ምናልባት ክንዛረቦ ደስ ዘይብለና፣ እቶም ኣሕዋትና ዘይሰምዕዎ፣ ኣብታ ገዛና ክልተ ሰብ ንፈልጣ ምስጢር ስለ ዘላ ተዘይኮይኑ እምበር፣ ካብ ንእሽተይ ኣትሒዙ ኣገዳሲ ብዙ ኣሎ፣ ብዙሕ ዘይፈልጦ ምስጢር ኣሎ ማለት እዩ። ግን ብሓፈሻ፣ ካብ ዲያቆን ኣትሒዙ ክመሃር እንከሎ፣ ወዲ 8 9 ዓመት ዲቁና ከም ዝተቐበለ እዩ ዝነግረካ፣ በሊሕ ከም ዝነበረ። ካብኡ ሓሊፉ ግን እቲ ውትህድርና ናይ ብፍላይ ህዝባዊ ግንባርን ተጋድሎ ሓርነትን ዝነበረ ፍልልይ፣ ክህነቱ ገዲፉ ሃገር ይሕሸኒ ኢሉ ካብቶም ዝኸዱ ኣቦ እዩ። ኣብኡ ምስ ከደ እውን ምስ ፈዳይን ኮይኑ ብውሽጢ ውሽጢ ዝሰርሕ ነይሩ። በዚ ኩሉ ብበዓል ሰንዓፈ፣ ብበዓል ደቀምሓረ፣ ስጋብ በዓል ኳዕቲት ዘለዎ ማለት እዩ። ድሕሪ በዓል ኣቦይ ንምንታይ ደኣ ከምዚ ጌርኩም ኣግማል ሸጥኩም ክበሃል ከሎ፣ ዋ፣ ንሕና ተኣዚዝና ኢና ብላዕሊ። መን ኣዚዝኩም ተባሃለ ወይ ኣቶ ብርሃን ፈጺመ ኣይፈልጦምን ኢሉ። ረእዮ ማለት እዩ። ናይ ህግደፍ ሓላፊ ንዘለኣለም ከምኡ ኢሉ እዩ ዝነብር። ዋ፣ ንዓይ ኣይትፈልጠንን ኢልዎ። እወ። ዋ፣ እንታይ ይፈልጦ ደኣ፣ እዚ ኩሉ ስርናይ ደኣ ካበይ ኣምጺኤዮ ደኣ፣ እዚ ኩሉ ፊኖ ሰሪቕካዮ፣ ብሓይልኻ ብጉልበትካ ወሲድካዮ። ረእዮ፣ እቲ ብጉልበት ሓያል ምንባር ማለት እዩ። ድሕሪኡ ኣሲሮም ዓዲ ቀይሕ ከይዱ ማለት እዩ። ዓዲ ቀይሕ ምስ ከደ እመን እዩ ዝብል ማለት እዩ። ንሱ እውን ስጋብ ዓዲ ቀይሕ ዝነበሩ ሓለዋ ቀጽልን ናይ ክስታይን ስለ ዝነበረ እቲ ስልጣን ኣብ ኢዱ እዩ ማለት እዩ። ሎሚ ይኣምን ጽባሕ ኣይኣምን ኢሉ። ሕጂ እቲ ሽጉጥ እቲ ካልእ ሂብዎ ዝነበረ ኣቦይ ኣይሂበካን እዩ። ዋላ እምቢ እንተኢልዎም ዋላ በጣጢስዎም ክኸይድ ምዃኑ ንድሕሪት ስለ ዘይብል ስለ ዘይፈልጦ እቲ ሽጉጥ ኣይሃቦን። ኣይሃቦምን ማለት እዩ። እቲ ብረት፣ እቲ ክላሽን፣ ሽጉጥ ገለ ኣይሃቦምን። መጺኡ ቀቢርዎ ከይዱ። ኣምጻዮ ኣየምጽኦን። ሕጂ እቲ ኣቶ ብርሃን እታ ሽጉጥ ቁጽሪ ኣለዎ። ከም ዝሃቦ ስለ ዝፈልጥ ነዛ እንተዘየምጺእኻያ ኢሉ ኣብ ዓዲ ቀይሕ ይህረም ማለት እዩ። 8 ወርሒ ሙሉእ። ሕጂ እቲ ኣብ ዓዲ ቀይሕ ዝነበረ ደሃን ንሱ ዋላ እቶም ዝሃርሙ ዝነበሩ ተዘይተዛረብና ጽቡቕ እዩ። ግን ክንደይ ቁስሊ ተሰኪምና ከም ንኸይድ ተፈሊጥኩሞስ ጽቡቕ እዩ ንዓኹም ዋላ። ድሕሪኡ ነቦይ ምስ ሃረምዎ እቲ ኣብኡ ዝነበረ ጽጋበኛ ወዲ ስለ ዝኾነ ነዚ እንታይ ብጉልበት ባዕለይ ዘይሃርሞ ኢሉ ገዛ ዓጽዩ ክሃርሞ ምስ ደለየ ኣቦይ ከኣ ስናኑ ሰይርዎ ማለት እዩ። ኣብቲ እስር ቤት። ካብኡ ንደሓር ኣብ ስሚንቶ ጥራሕ ነብሱ እንዳደቀሱ ምዝራቡ ከማን ኣጽሊእና እኮ። ንብዓትና ወዲእና ገዲፍናዮ ዝነበርና፣ ምሳኹም ንስሕቕ ንጻወት ዝነበርና ንዑ ክንዝክሮ ከለና ኩሉ ነብስና እዩ ዝቃጸል። ኣጋጣሚ ገዳሲ ምህላዉ ድማ ደስ ኣይብለንን ማለት እዩ። ኣይፈልጦን። ብኡ እንዳሃረሙ እንዳሃረሙ ሽዑ፣ ይኣክል ገርበን እዩ ወደይ፣ በቃ፣ በቃ ዝወደይ። ኣጆኻ ኤፍሬም ሓወይ። በቃ። በቃ ዝወደይ፣ ኣብ ካልእ ሕጽረተው እዛ ጓለይ። በቃ ይኣኽለካ። ይኣክል በቃ፣ ኣነ ካልእ ንቐጽል ኤፍሬም ሓወይ። ምንጋር ደኣ ክንነግረኩም እባ ኩሉ ክትፈልጦ ጽቡቕ እዩ። ግን እንታይ እየ ክብለኩም ደልየ፣ ካብ ምሒር መሃረምቲ እግሩ ሓሲኹ ምኻድ ይስኢን ነይሩ። ድሕሪኡ ከምኡ ምስ ገበረ ድማ ፍረ ነብሱ ቀጥቂጦምዎ ማለት እዩ። ናይ ወተ ግደፎ፣ እዚ ኣርእስቲ እዚ ኣይተልዕሎ። ካልእ ቀይር። ደሓን ምንበር ክንነግረኩም እንዲና። ሕጂ ሕራይ እንታይ ኣሎ መስለኩም? ሰብ ብውሽጡ ኩሉ ተሰኪሙ ክኸይድ ከሎ ኣይርድኦን እዩ። ልብና መዓንጣና ሓሪሩ፣ ነቲ መንግስቲ እውን ዝገብሮ ገለ መለሲ ጽቡቕ ዝመስለኩም ሰባት ኣለኹም ማለት እየ። ትማሊ ህይወቱ ሙሉእ ዝወፈየ ሰብኣይ ኣምጻ ኣቢሎም ከምዚ ገይሮም ፍረ ነብሱ ብምሉእ ስለ ዝቐጥቀጥዎ ክወልድ ኣይክእልን፣ ናብ ሰበይቲ ካብ ዝቐርበሉ ዘይክእል ደረጃ በፂሑ መጨረሻ ሓደ ዓመት ተሳቂዩ ማለት እዩ። ድሕሪኡ ምስ ኣዕሩኽቱ ክዘናጋዕ ምስ ደለየ ከዓ ብሰበይቲ ገይሮም ከዓ መርዚ ስትዮሞ ማለት እዩ። ኣጆኻ ኤፍሬም ሓወይ፣ ኣጆኻ። ኦኬ። ሕጂ እቲ ኣብቲ ቤት ክህነት ዝነበሩ ድማ ብኡ ዝተማኸርዎ ብኻልእ ስለ ዝነበረ ብኡ ከዓ ኣብ ሰራይ ገይሮም ሂቦሞ። ሕጂ መዓንጥኡ ተሓሪዱ ማለት እዩ። ኣብ መጨረሻ ስለ ዝሓመመ ንደብረ ሊባኖስ ከይዱ። ኣብ ደብረ ሊባኖስ ምስ ከደ እቲ ኩሉ ሽግር እቶም ፈለስቲ ነጊሮሞ ማለት እቲ ዘስተይዎ እቲ ዝሃረሞ ፈልጥ ነይሩ እዩ። ምናልባት ሕጂ ንሕና ኣብ ገዛ ሓሚሙ ኣደይ ማይ ውዑይ ገይራ ሓፂባ ክንቲት ገይራ ሓሰኻ ክተውፅአሉ ከላ እግሩ ተጨራዲዱ ንሪኦ ነይርና ኢና። ግን እንታይ ይመስለና ነይሩ ንሕና? ካበይ እንታይ ኮይኑ ማለት ብውሽጡ ድዩ ፀፀር ኣትይዎ እሾኽ ድዩ ወጊእዎ ጥራይ ኢና ንብል ነይርና። ማይ ጨው ለሚን ገይራ ትሓፅቦ እሞ ደቀቕቲ ሓሳኹ ፃዕዱ ካብ እግሩ ይወፁ ነይሮም ማለት እዩ። ናይቲ ማእሰርቲ ዝነበሮ ማይ ኣይሕፀብን ነይሩ 8 ወርሒ ምሉእ። ኣብ መጨረሻ ግን ንፉዓት ሰባት ስለ ዝነበሩ ደቂ ከባቢ እዚ ወዲ እዚ ከምዚ ኣይገበረን ንዑ ግደፉ ተባሂሉ፣ እቲ ጀነራል እውን ቤተሰቡ ስለ ዝነበረ ንዑ ነቲ ኣቶ ብርሃን ዝበሃል ማለት እዩ ብኣምፂኡ ብ10,000 ከፊሎም ኣውፂኦሞ ማለት እዩ። ድሕሪኡ ምስ ወፀ እቲ ኩነታት ክጅመር ከሎ 99 ወዘተረፈ፣ 99 ኣቦይ ዓሪፉ እዩ ማለት እዩ። መናእሰይ ግደፉ እንዶ እዩ ትጸግቡ ኣለኹ። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ እዩ። በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ እዩ። ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን። ኣታ ግደፉ እንዶ እዩ። ብኻራ ይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል። እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ። ግደፉ ብፋስ ኣይትፋለጡ። ብዱላ ኣይትዋቕዑ። ገንዘብ ክትሕድጉ ኣይትቃተሉ። ኣኸለ። እንታይ ክዛረብ ታብሉ ሓሊፈ? እንታይ ክንዛረብ ታብሉ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ።